ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ኤርትራ ሰዓት 9 ኣኺሉ ንሎሚ ቀዳም 21 ነሓሰ ዝተዳለወ ዜና ውሽጥን ወጻእን ከቕርበልኩም ተዳልየ ኣለኹ። ክሳብ ፍጻመ ክንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ፍልም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ማእከል ኮም ዝሰረቱ ሓበራዊ ጽሬት ንምድንፋዕ ኣስተምህሮ ተዋሂቡ። ኣብ ንኡስ ዞባ ሎጎ ዓንሰባ ብወፍሪ ተምሃሮ ንልምዓት ኣድማዒ ስራሕ ተዓሚሙ። መራሕቲ ሩስያን ጀርመንን ኣብ ምዕባለታት ኣፍጋኒስታን ዘተኮረ ርክብ ኣካይዶም። ኣሜሪካ ምስ ጣሊባን ዝበጽሓቶ ስምምዕ ክናዋሕ ከም ዝኽእል ፕሬዚደንት ባይደን ኣሚቱ። ፍሉይ ልኡኽ ኣሜሪካ ብጉዳይ ቅልውላው ሓውሲ ደሴት ኮርያ ንምዝታይ ሎሚ ደቡብ ኮርያ ኣትዩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6620 በጺሑ ኣሎ። 6560 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 23 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 21 ነሓሰ 2021። ክካየድ ሳላ ዝጸንሐ ዝተወሃሃደ ጻዕሪ ኣብ 95 ሚእታዊት ካብ ገጠራት ዞባ ማእከል ኮም ዝሰረቱ መደባት ጽሬት ብምልኣት ምትግባሩ ጸብጻባት ምምሕዳር ዞባ ማእከል የነጽሩ። ነዚ ንምድንፋዕ ዝዓለመ ኣስተምህሮ ድማ ንወከልቲ ንኡስ ዞባታትን ሰራሕተኛታት ከተማ ኣስመራን ተዋሂቡ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ዞባ ማእከል ኮም ዝሰረቱ መደባት ሓበራዊ ጽሬት ንምድንፋዕ ዝካየድ መስርሕ ምዝገባ ብጽፈት ንምስልሳል ንወከልቲ 13 ንኡስ ዞባታትን ሰራሕተኛታት ከተማ ኣስመራን ብ19ን 20ን ነሓሰ ኣብ ኣዳራሽ ዞባ ማእከል ኣስተምህሮ ተዋሂቡ። ኣብ ምምሕዳር ዞባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ ኣብ ዘስምዖ ቃል፣ ክካየድ ሳላ ዝጸንሐ ዝተወሃሃደ ጻዕሪ 95 ሚእታዊት ካብ ገጠራት ዞባ ማእከል ኮም ዝሰረቱ መደባት ጽሬት ብምልኣት ብምትግባሩ፣ ብጉድለት ጽሬት ዝስዕብ ሕማማት ከም ዝነከየ ኣብሪሁ። ተሪፉ ዘሎ ዕማም ብምትግባር፣ ብውድብ ጥዕና ዓለም ዝወጸ ሸቶ 2022 ንምስማር፣ ተራን ኣበርክቶን ኣባላት ምምሕዳር ዞባ ማእከል ብሓፈሻ፣ ተኻፈልቲ ናይቲ ኣስተምህሮ ድማ ብፍላይ ኣገዳሲ ምዃኑ ዝጠቐሰ ኮሎኔል ገብረሃንስ፣ ጽፉፍ ስርዓት ሓበሬታ ተጠቃምነት ዓይኒ ምድሪ ንኽህሉ ነበርቲ ክተሓባበሩ ኣዘኻኺሩ። ኣብዚ ዝድለ ዘሎ ግዜን ኣዋርሕን ክውዳእ እንድሕር ኮይኑ መጽናዕቲ ክግበር ኣለዎ ስለ ዝተባህለ፣ ዳህሳሳዊ መጽናዕቲ ክግበር፣ ህላወ ዓይኒ ምድርን ተጠቃምነቱን ልክዕ ከምቲ ብዝሒ ናይቲ ህዝቢ እዩ ክረአ ዘለዎ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ብወገኑ፣ መስርሕ ምዝገባ ስርዓት ሓበሬታ ተጠቃምነት ዓይኒ ምድሪ ካብ 23 ነሓሰ ጀሚሩ ንክልተ ሰሙን ክካየድ ምዃኑ፣ እቲ መደብ ድማ 13 ንኡስ ዞባታትን ከተማ ኣስመራን ከም ዘጠቓልል ኣነጺሩ። ልዕሊ 95 ሚእታዊ ሸፈነ በጺሕና ኣለና ዝኣወጃ። እዚ ቁጽሪ እዚ ቅድሚ ገለ ዓመታት ኣብ 2006 ኣብቲ ናይ ኤርትራ ገጠራዊ ክፍሊ ክንደይ ነይሩ እንተ ደኣ ኢልና 2 ሚእታዊት እዩ ነይሩ። ስለዚ ከምዚ ዓይነት ሸፈነ ከነርኢ ከለና ሓደ ጽቡቕ ገስጋስ እዩ ኢልና ክንዛረብ ንኽእል። ኣብ መወዳእታ ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፍያዊ ሓበሬታን ዞባ ማእከል ኣቶ ቴድሮስ ተኽለ ኣብ ዘስምዖ መዛዘሚ ቃል፣ ጽፉፍ ሓበሬታ ናብ ውድዓዊ ትንታነን ቅኑዕ ውሳነን ስለ ዘምርሕ፣ ተሳተፍቲ ኣብ ምስልሳል ዝተዋህቦም ዕዮ ብሓላፍነት ክነጥፉ ተላብዩ። ተሳተፍቲ ብግደኦም፣ ብመሰረት ዝተዋህቦም ኣስተምህሮ ኣብ ዘካየድዎ መስርሕ ምዝገባ፣ ነበርቲ ቅኑዕ ሓበሬታ ኣብ ምሃብ ክተሓጋገዝዎም ተላብዮም። ኣብ ንኡስ ዞባ ሎጎ ዓንሰባ 319 ደቂ ኣንስትዮ ዝርከብኦም 589 ተምሃሮ ብዝተሳተፍዎ ወፍሪ ተምሃሮ ንልምዓት ኣድማዒ ስራሕ ከም እተዓመ ተገሊጹ። ንጸብጻብ ወኪል ኤሪና መብራህቱ ኣሚነ፣ ኣዲብ ዓብዱ። ኣብ ንኡስ ዞባ ሎጎ ዓንሰባ ካብ 7 ሓምለ ክሳብ 15 ነሓሰ ኣብ ምዕቃብ ማይን ሓመድን፣ ምኹስኳስ ኣግራብን ምትካል ፈልስታትን ዝተዋፈሩ ተምሃሮ ካልኣይ ደረጃ ልዕሊ እቲ ዝተመደበ ውጽኢታዊ ስራሕ ከም ዝዓመሙ ተገሊጹ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ሓላፊ ሃብቲ ገረብን እንስሳ ዘገዳምን ኣቶ መብራህቱ ተወልደብርሃን ንኤሪና ኣብ ዝሃቦ ሓበሬታ፣ ወፋሮ ኣስታት 8,000 ጎዳጉዲ ኩዒቶም ፈልስታት ክተኽልሉ ከለዉ፣ ልዕሊ 24,000 ሜትሮ ቁናታዊ ዛላ ከም ዝሰርሑ፣ ልዕሊ 1.6 ኪሎ ሜትር ዝተበላሸወ ናይ ሓመድ ጽርግያታት ከም ዝጸገኑ ኣብሪሁ። ብዘይካዚ፣ ኣብ ቀጽሪ ኣብያተ ትምህርትን ጎደናታትን ዝተተኽለ ኣግራብ ኮስኪሶምን ጽሬት ኣከባቢ ኣሰላሲሎምን። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሎጎ ዓንሰባ መምህር ጸሃይ ብርሃነ ብወገኑ፣ 319 ደቂ ኣንስትዮ ዝርከብኦም 589 ተማሃሮ፣ ከምኡውን 30 መምህራን፣ ሞያውያን ሕርሻን ጥዕናን ዝተሳተፍዎ ወፍሪ፣ ምሉእ ብምሉእ ሸቶኡ ከም ዝወቕዐ ብምሕባር፣ ዝነበረ ሕጽረት መሳርሒታት ንዝመጽእ ዓመት መፍትሒ ክናደየሉ ኣዘኻኺሩ። ተማሃሮ ብወገኖም፣ ዕላማ እቲ ወፍሪ ርዱእን ኣገዳስን ስለ ዝኾነ ብዝለዓለ ክድፋኣሉ፣ ዘድሊ ቀረባት ድማ ኣቐዲሙ ክዳሎ ተላብዮም። እዚ ከምዚ ኢሉ እንከሎ፣ ጎኒ ጎኒ እቲ ብወፍሪ ተማሃሮን ልምዓት ዝተተኽለ ፈልስታት፣ ነበርቲ ምምሕዳራት ከባቢ ደቂ ሻሓይ፣ ዓዲ ንኣምን፣ ደብሪ ዓዲ ሃንስ፣ ሊባን፣ ምለዛናይ፣ ደቂ ዘርኡ፣ ደርሰናይን መቐርካን እውን ኣብ መደበር ፈልሲ ዓዲ ንኣምን ዝተዳለወ ኣስታት 22,000 ፈልስታት ከም ዝተኸሉ ወኪል ኤሪና ሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ብውልቂ ዝውሰድ ተበግሶታት ምትካል ፈልስታት ኣድማዒ ውጽኢት ክርከቦ ምእንቲ፣ መደባት ምግራብ ብዕቱብ ተታሒዙ ብሰፊሑ ክትግበር ወለንታውያን ገረብቲ ኣዘኻኺሮም። እዞም ውልቃዊ ተበግሶ ወሲዶም ኣብ ሓውሲ ከተማ ገልዓሎ ከባቢኦም ንምልማዕ ዝጽዕቱ ዘለዉ ወገናት፣ ኣብቲ ከባቢ ምስ ዘሎ ሙቐት ንጥፈት ምግራብ ብድሆታት እኳ እንተሃለዎ፣ ሓያል ድሌት እንተልዩ ዘይከኣል ስለ ዘየለ፣ ምስ ክሊማን ሓመድን ናይቲ ከባቢ ዝምሰማማዕ ኣግራብ ተተለልዩ፣ ብደረጃ ኮም ኣብያተ ትምህርቲ፣ ኣብያተ እምነትን ትካላት መንግስትን ናይ ትግባረ ሰሌዳ ክወጻሉን ሓያሎ ጎስጓሳት ክካየድን ተላብዮም። ንሳቶም ኣስዒቦም፣ ናይ ምግራብ ንጥፈታት ኣብቲ ከባቢ ከምቲ ዝድለ ይሰላሰል ከም ዘየለ ብምግላጽ፣ ነዚ ብደረጃ ሃገር ብዕቱብ ተታሒዙ ዝስርሓሉ ዘሎ ዕማም ብደረጃ ንኡስ ዞባ ንምትግባሩ ዝምልከቶ ኣካል ውጥንን ናይ ግዜ መቓንን ኣውጺኡ ከበግሶ ጸዊዖም። ኣብ ዞባ ማእከል ብክፍሊ ባህልን ስፖርትን ኣብ ዝተወደበን ንልዕሊ ሓደ ወርሒ ዝቐጸለን ስልጠና ስነ ግጥሚ ዝተሳተፉ 34 መንእሰያት ሎሚ 21 ነሓሰ ተመሪቖም። ሰልጠንቲ ኣብ ዝሓለፈ ውድድራት ዝናር ጥበባት ዞባ ማእከል ዝተሳተፉ ስነ ጥበበኛታት ኮይኖም፣ እቲ ስልጠና ዝሓሸ ብቕዓት ንኸጥርዩ ከም ዝሕግዝ ኣብቲ ኣጋጣሚ ተገሊጹ። ስነ ጥበብ እቲ ዝዓበየ መሳርሒ ለውጥን ምዕባለን እዩ ዝበሉ ኣሰልጠንቲ፣ ብስነ ፍልጠት ዝተሰነየ ስነ ጥበባዊ ዕዮታት ንምፍራይ ዓለምና ብቑዕ ስነ ጥበባዊ ትምህርቲ ክህሉ መሰረታዊ ከም ዝኾነ ኣብሪሆም። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ዝፈሪ ግጥምታት ብትምህርቲ ንምድርዑ እቲ ስልጠና ዝተወደበሉ ቀንዲ ዕላማ ምዃኑ ብምጥቃስ፣ ኣብ ዓውድታት ትልሂትን ቅብኣን ንምቕጻሉ መደብ ከም ዘሎ ሓቢሩ። ዝኸበርኩም ተዓዘብትና፣ ድሕሪ ዝሓጸረ መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ፕረዚደንት ሩስያ ቭላድሚር ፑቲንን መራሒት መንግስቲ ጀርመን ኣንገላ መርከልን ትማሊ 20 ነሓሰ ኣብ ከተማ ሞስኮ ኣብ ዘካየድዎ ርክብ፣ ኣብ ዞባዊ ጉዳያት ብሓፈሻ ገስጋስ ህንጸትን ናይ መጻኢ መደባትን ናይቲ ሩስያ ትሃንጾ ዘላ ሻምብቆታት ባህርያዊ ጋዝ ኖርድ ስትሪም ካልኣይ ድማ ብቐንዱ ዘተኮረ ዝርርብ ኣካይዶም። ክልቲኦም መራሕቲ ኣብ ርክቦም ብዛዕባ ግጭት ዩክሬን፣ ምዕባለታት ኣፍጋኒስታንን ዝህሉ ኣህጉራውን ዞባውን ጽልዋ፣ ከምኡውን ጉዳይ ሊብያን ኣህጉራዊ ሰላምን ብልጽግናን ከም እተዘራረቡ ተሓቢሩ። ኣብ ዝተኻየደ ሓበራዊ ጋዜጣዊ መግለጺ፣ ፕረዚደንት ፑቲን መስርሕ ህንጸት መስመር ባህርያዊ ጋዝ ኖርድ ስትሪም 2 ንኽዛዘም 15 ኪሎ ሜተር ጥራይ ከም ዝተረፎ ብምጥቃስ፣ ምስቲ ኤውሮጳዊ ሕብረት ኣውጺእዎ ዘሎ ውጥን ሓምላይ ቁጠባዊ ምዕባለ ተሳንዩ፣ ሃገራት ኤውሮጳ ተረባሕቲ ከም ዝኾና ገሊጹ። እቲ 11 ቢልዮን ዶላር ዝወድአ መስመር ዓመታዊ 110 ቢልዮን ኩቢክ ሜተር ባህርያዊ ጋዝ ሩስያ ንሃገራት ኤውሮጳ ናይ ምቕራብ ዓቕሚ ከም ዘለዎ ዝሕብሩ ጸብጻባት፣ ነተን ብሰንኪ ዋሕዲ ቀረብ ናይ ጸዓት ጠለባተን ከማልኣ ዘይከኣላ ዘለዋ ሃገራት ኤውሮጳ ልዑል ኣገዳስነት ከም ዘለዎ እዮም ዝሕብሩ። እንተኾነ ግን፣ መንግስቲ ኣሜሪካ እቲ መስመር ንሃገራት ኤውሮጳ ግዙኣት ሩስያ ዝገብር ምዃኑ ብምግላጽ፣ ኣብ ልዕሊኡ እገዳታት ከም ዘጽንዐን ኣብ ልዕሊ ጀርመን ጸቕጢ ክፈጥር ከም ዝጸንሐን ይግለጽ። ኣሜሪካ ኣብ ኣፍጋኒስታን ዝርከቡ ዜጋታታን ኣፍጋናውያን ሰራሕተኛታታን ከተውጽእ ክሳብ 31 ነሓሰ ንመዓርፎ ነፈርቲ ከተማ ካቡል ክትጥቀመሉ ምስ ጉጅለ ጣሊባን ዝተበጽሐ ስምምዕ ክናዋሕ ከም ዝኽእል ፕሬዚደንት ጆ ባይደን ኣሚቱ። ፕሬዚደንት ባይደን ነዚ ዝሓበረ ትማሊ 20 ነሓሰ ኣብ ዝሃቦ ጋዜጣዊ መግለጺ እዩ። ነቲ መስርሕ ኣዝዩ ኣሸጋርን ሓደገኛን ክብል ዝገለጾ ፕሬዚደንት ባይደን፣ ጣሊባን ንምትዕንቓፉ ይኹን ነቲ መስርሕ ንምስላጥ ኣብ ልዕሊ ዝተዋፈሩ ኣባላት ሰራዊት ኣሜሪካ ዝኾነ ስጉምቲ ምስ ዝወስድ ተሪርን ዘየናሕስን ክብል ዝገለጾ መልሰ ግብሪ ከም ዝወሃቦ ኣጠንቂቑ። ኣሜሪካ ካብ ኣፍጋኒስታን ሰራዊታ ንምውጻእ ዝወሰደቶ ህጹጽ ስጉምቲ በቲ ሓደ፣ ንገስጋስ ጣሊባን ብምግምጋም ንመሻርኽታ ሓበሬታ ክትህብ ብዘይምኽኣላ ድማ በቲ ካልእ፣ ካብ ዝተፈላለዩ ወገናት ነቐፌታ ይገጥማ ከም ዘሎ እዩ ዝሕበር። መሻርኽቲ ኣሜሪካ ዝኾና ሃገራት ምዕራብ እውን ኣብ ኣፍጋኒስታን ዝርከቡ ዜጋታተንን ኣፍጋናውያን ሰራሕተኛታተንን ንምውጻእ ኣብ ጽዑቕ ስራሕ ተጸሚደን ከም ዘለዋ እዩ ዝግለጽ። ጣሊባን ናብ መዓርፎ ነፈርቲ ካቡል ኣብ ዘምርሕ መስመራት መፈተሺ ነቑጣታት ኣቑሙ ጽዑቕ ሓለዋ ይገብር ስለ ዘሎ፣ ካብቲ ሃገር ክወጹ ዝደልዩ ኣፍጋናውያን ሰራሕተኛታት ኣሜሪካን መሻርኽቲ ሃገራትን ናብቲ መዓርፎ ነፈርቲ ክበጽሑ ተሸጊሮም ከም ዘለዉ እየን ማዕከናት ዜና ዘቃልሓ ዘለዋ። ፍሉይ ልኡኽ ኣሜሪካ ኣብ ጉዳይ ሰሜን ኮርያ ሱንግ ኪም ብጉዳይ ቅልውላው ሓውሲ ደሴት ኮርያ ንምዝታይ ሎሚ 21 ነሓሰ ደቡብ ኮርያ ኣትዩ። እቲ ፍሉይ ልኡኽ ሰሜን ኮርያ ንሓባራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ተቓውሞኣ ትገልጽ ኣብ ዘላትሉ እዋን እዩ እዚ ዑደት እዚ ዘካይድ ዘሎ። በዚ ድማ ቀንዲ ዕላማ ዑደቱ ሰሜን ኮርያ መልሰ ግብሪ ከይትወስድ ንምግታእ ክኸውን ከም ዝኽእል ተንተንቲ ፖለቲካ እቲ ከባቢ ይእምቱ። እቲ ፍሉይ ልኡኽ ኣብ ዝሓለፈ ወርሒ ሰነ ኣብ ደቡብ ኮርያ ተመሳሳሊ ዑደት ኣብ ዘካየደሉ፣ ኣብ መንጎ ኣሜሪካን ሰሜን ኮርያን ዲፕሎማስያዊ ዘተ ዳግም ክጅመር ከም ዝኽእል ምእማቱ ይዝከር። ኣብ 2018 ኣብ መንጎ ክልቲአን ሃገራት ዝተጀመረ ርክብ መራሕቲ ነዊሕ ከይሰጎመ ከም ዝቐሃመ ጸብጻባት ይጠቕሱ። ትማሊ 20 ነሓሰ ኣብ መንጎ ሰራዊት ዴሞክራሲያዊት ሪፐብሊክ ኮንጎን ብኤዲኤፍ ዝፍለጡ ዕጡቓትን ብዝተወልዐ ግጭት ብውሕዱ 18 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣፍሊጡ። ብሰንኪ እቲ ኣብ ሰሜናዊ ምብራቕ ዴሞክራሲያዊት ሪፐብሊክ ኮንጎ ዝተወልዐ ግጭት ዛጊት ቁጽሮም ዘይተነጸረ ብርክት ዝበሉ ከም ዝቖሰሉ ሰብ መዚ ጸጥታ እታ ሃገር ሓቢሮም። ሰራዊት ኮንጎ ኣብ ሃገሩ ተዋፊሩ ምስ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ብምትሕብባር ኣንጻር እቶም ዕጡቓት ሰፊሕ ስርሒት የካይድ ከም ዘሎ ምግላጹ ይዝከር። እዚ ሓድሽ ግጭት ኣሜሪካ ኣንጻር ሽበራ ኣብ ምቅላስ ዝነጥፍ ፍሉይ ኣሃዱ ናብ ዲሞክራሲያዊት ሪፐብሊክ ኮንጎ ክትልእኽ ወሲና ኣብ ዘላትሉ እዋን እዩ ዝካየድ ዘሎ። ኣሜሪካ ንዕጡቓት ኤዲኤፍ ኣብ መወዳእታ 2020 ኣብ መዝገብ ግብረ ሽበራ ከም ዘስፈረቶም ኣይርሳዕን። እቶም ዕጡቓት ኣብ ዲሞክራሲያዊት ሪፐብሊክ ኮንጎ ብዘካየድዎ ተደጋጋሚ ሽበራዊ መጥቃዕትታት ህይወት ብዙሓት ሰባት ከም ዝጠፍአ ጸብጻባት ይሕብሩ። ኣሜሪካ ለበዳ ኮሮና ቫይረስ ንምግታእ ምስ ሜክሲኮን ካናዳን ንዘራኽባ ዶባት ክሳብ መወዳእታ ዝመጽእ ወርሒ መስከረም ክትዓጽዎ ምዃና ሓቢራ። እታ ሃገር ነዚ ስጉምቲ እዚ ዝወሰደት ብሰንኪ ሓድሽ ጅር ኮሮና ቫይረስ መጠን መልከፍትን ሞትን ብምውሳኹ እያ። ኣሜሪካ ነቲ ካብ ወርሒ መጋቢት 2020 ዓጽያቶ ዝጸንሐት ዶብ ኣብዚ ወርሒ እዚ ክትከፍቶ ከም እትኽእል እያ ክትእምት ጸኒሓ። ይኹን እምበር ኣብዚ ቅንያት እዚ መዓልታዊ ልዕሊ 11,000 መልከፍትን ልዕሊ 600 ሞትን ይምዝገብ ብምህላው እቲ ናይ ምኽፋት መደብ ከም እተናውሐ ተገሊጹ። ልዕሊ 60 ሚእታዊት ካብ ህዝቢ ኣሜሪካ ክታበት ኮሮና ቫይረስ ከም ዝወሰደ እኳ ይግለጽ እንተሎ፣ ኣብታ ሃገር ሰሙናዊ ልዕሊ 130,000 መልከፍቲ ይምዝገብ ከም ዘሎ ጸብጻባት ይጠቕሱ። ሓድሽ ጅር ደልታ ኮሮና ቫይረስ ብደረጃ ዓለም ንመጠን መልከፍትን ሞትን የዛይዶ ከም ዘሎ እዩ ዝግለጽ። መጠን ምልውዋጥ ባጤራ ቻይና ዩዋን ኣብ ዕዳጋታት ዓለም ከም ዝወሰኸ ጸብጻባት ባንክ እታ ሃገር ኣፍሊጦም። ብመሰረት እቶም ጸብጻባት መጠን ምልውዋጥ ባጤራ ዩዋን ኣብ 2020 ካብቲ ቅድሚኡ ዝነበረ ዓመት ብልዕሊ 44 ሚእታዊት ክብ ከም ዝበለ ተፈሊጡ። ሻንጋይ፣ ቤጂንግ፣ ሸንዘንን ሕልፊ ካልኦት ከተማታት ምልውዋጥ ባጤራ ዩዋን ዝተኻየደለን ከተማታት ምዃነን ኣብቲ ጸብጻብ ተጠቒሱ ኣሎ። ምውሳኽ ምልውዋጥ ባጤራ ዩዋን ኣብ ዕዳጋታት ዓለም መጠን ናይ ወጻኢ ንግዲ ቻይና ንምድንፋዕ እወታዊ ኣበርክቶ ከም ዘለዎ ሰብ መዚ ንግዲ እታ ሃገር ሓቢሮም። ኣብ መዳይ ቁጠባ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ኣብ ዝመጽእ ቀረባ ዓመታት ንኣሜሪካ ክትቅድማ ከም እትኽእል ክኢላታት የእምቱ። ኣብ ዝበረኸ ክፋል ኩምራታት በረድ ግሪንላንድ ካብ 14 ክሳብ 16 ነሓሰ ዝወቕዐን ኣብ ታሪኽ እቲ ከባቢ ናይ ፈለማ ምዃኑ ዝተሓበረን ዝናብ መርኣያ ምውሳኽ ዓለማዊ ሙቐት ዝፈጥሮ ዘሎ ክሊማዊ ሃውፂ ምዃኑ ተመራመርትን ክኢላታትን ገሊጾም። ኣብቲ 3216 ሜትሮ ብራኸ ዘለዎ ኩምራታት በረድ ሰነድ ኩነታት ኣየር ክትሓዝ ካብ ዝጅምር ንድሓር ዝኾነ ዝናብ ወቒዑ ከም ዘይፈልጥ እዩ ዝሕበር። ኣብዚ ኣዝዩ ቆራሪ ዝኾነ ኩነታት ኣየር ዘለዎ በሪኽ ከባቢታት ግሪንላንድ ኣብ ዝሓለፈ 10 ዓመታት ሰለስተ ግዜ ዘይንቡር መጠን ሙቐት ከም እተመዝገበ እዮም ጸብጻባት ሜትሮሎጂ ዝሕብሩ። ኣብቲ ዝናብ ዝወቕዓሉ ዕለት ድማ ን9 ሰዓታት ተመሳሳሊ ዘይንቡር መጠን ሙቐት ከም እተመዝገበን ከቢድ ማይ ከም ዝወቕዐን ተሓቢሮም። ብሰንኪ እቲ ወሰኽ ሙቐትን ዝወቅዕ ዝናብን ሰፊሕ ምከት በረድ ከም እተመዝገበ ተገሊጹ። እዚ ክሊማዊ ተርእዮ ምውሳኽ ዓለማዊ ሙቐት ንጠንቁ ክሊማዊ ነውጺ ኣብ ኩምራታት በረድ ግሪንላንድ ኣንታርክቲካን ዝስዕቦ ዘሎ ምከት ዘጉልሕ ምዃኑ እዮም እቶም ተመራመርትን ክኢላታትን ዝሕብሩ። ነዚ ንምምካት ዓለማዊ ሙቐት ናይ ምጉዳል ቅልጡፍን ዝተወሃሃደን ስጉምቲ ክውሰድ እዮም እቶም ክኢላታት ብተደጋጋሚ ዝጽውዑ ዘለዉ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስተ ዜና ክደግመልኩም። ሎም ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ማእከል ኮም ዝሰረቱ ሓባራዊ ጽሬት ንምድንፋዕ ኣስተምህሮ ተዋሂቡ። ኣብ ንኡስ ዞባ ሎጎ ዓንሰባ ብወፍሪ ተምሃሮ ንልምዓት ኣድማዒ ስራሕ ተዓሚሙ። መራሕቲ ሩስያን ጀርመንን ኣብ ምዕባለታት ኣፍጋኒስታን ዘተኮረ ርክብ ኣካይዶም። ኣሜሪካ ምስ ጣሊባን ዝበጽሓቶ ስምምዕ ክናዋሕ ከም ዝኽእል ፕረዚደንት ባይደን ኣሚቱ። ፍሉይ ልኡኽ ኣሜሪካ ብጉዳይ ቅልውላው ሓውሲ ደሴት ኮርያ ንምዝታይ ሎሚ ደቡብ ኮርያ ኣትዩ። ንሎሚ ቀዳም 21 ነሓሰ ምሸት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።